ሰላም ተኸታተልቲ ናይዝ ቻናል ሰላም ክትኮኑ ናይ ወትሩ ምኞትና እዩ ሎሙን ማሃራዩ ዝበልናዮ ትሕዝቶ ዘለዋ ሓፃር ቪድዮ ሒዝናልኩም ቀሪብና ኣለና ንምክታልኩም ድማ ንዕድም ሰናይ ጻንሒት ናይ ኢድ ስልኪ ወይ ድማ ሞባይል ቴሌፎን ኣብ ኢድ ኩላህና ዝርከብ ፈጠራ ቴክኖሎጂ እዚ ዘመን እዚ እዩ ብኸመይ ከም ዝሰርሕ ግን ክንደይና ንፈልጥ ንኸውን ናይ ኢድ ስልኪ ወይ ድማ ሴልፎን ብኸመይ ይሰርሕ ተብራህረ ሓፃር ቪድዮ ሒዝናልኩም ቀሪብና ኣለና ክሳብ መወዳእታ ክትከታተሉን ይዕድም ናይ ቀደም ሜላታት ምምሕላፍ መልእኽቲ ዝነበሮም ፀገም ጉድለት መተኣማማናይነትን ወሳድነት ግዘን ንምህዞ ሓደሽቲ ፈጠራታት ዕድል ከም ዝሃበ ይፍለጥ ኣብ እዋን ድሕሪ ኢንዱስትርያላዊ ዕብየት ኣውሮፓን ዓለምናን ምስ ምህዞ ወይ ድማ ረኽቦ ሓይሊ ኤሌክትሪክ ብዝለዓለ ምትእስሳር ብ1870 ዓ.ም ብኣሌክዛንደር ግራሃም ቤል ዝተምሃዘ ፈጠራ ቴሌፎን ኣብ 2020 ዝበፅሖ ደረጃ ካብ ትፅቢት ዳርጋ ኩሉ ሰብ ዝለዓለ ኮይኑ ይርከብ ኣብ መወዳእታ 1870ታት ዝተምሃዘ ቴሌፎን ንነዊሕ እዋን ኣብ ናይ ኤሌክትሪክ ገመድ መሰረት ዝገበረ ሜላ ምምሕላፍ መልእኽቲ ዝተጠቐመ እንትኸውን ኣብ ከባቢ 1970ታት ግና ብዘይ ገመድ ወይ ድማ ብዋየርለስ መልክዕ ዝመፀ እዩ ገመድ ኣልቦ ዝኾኑ ሜላታት ምምሕላፍ መልእኽቲ ብዋንነት ውፅኢታት ስራሕቲ ሰርቢ ኣሜሪካዊ መሃዛይ ኒኮላ ተስላ እዮም ነባራዊ ኤሌክትሪክ ናብ ክድህሰስን ክረአይን ብዘይክእል ምንቅጥቃጥ ሞለኪላት ኣየርን ኣቶማትን ብምቕያር ካብ ሓደ ቦታ ናብ ካልእ ብኣንጻሩ ዝረሓቐ ቦታ ምምሕላፍ ከም ዝከኣል ምስ ተፈልጠ ብጣልያናዊ ማርኮኒ ፈላማይ ገመድ ኣልቦ መልእኽቲ ክሓልፍ ክኢሉ እዩ ድምፂ ኣብ ኣየርን ካልኦት ነገራትን ዝፈጥሮ ኤሌክትሮማግኔቲካዊ ምንቅጥቃጥ ወይ ድማ ቫይብሬሽን ናብ ምልክታት ወይ ድማ ፈነውታት ሓይሊ ኤሌክትሪክ ብምቕያር ንነዊሕ ርሕቀት ክጓዓዝ ብምኽኣሉ ዝተበፅሐ ፈጠራ ቴክኖሎጂ ቴሌፎን ኣብ ርክብ ወዲ ሰብን ምምሕላፍ ሓበሬታታት ካብ ቦታ ናብ ቦታን ኣዝዩ ዝለዓለ ጽልዋ ዘሕደረ ውፅኢት ሳይንስ እዩ ስለዚ ሓደ ሰብ ናብ ካልእ ሰብ ደው ኢሉ ክዘራረብ ከሎ ከመይ ከም ዝሰርሕ ንመልከት ክንዛረብ ከለና ካብ ኣፍናን ጉሮሮናን ዝወፅእ ድምፂ ኣብ ማይክሮፎን ዝርከብ ሜምስ ብዝበሃል ሴንሰር እቲ ዝፈጥሮ ምንቅጥቃጥ ወይ ድማ ቫይብሬሽን ብረቂቕ ዳያፍራም ይተሓዝ እዚ ዳያፍራም ነቲ ምንቅጥቃጥ ወይ ድማ ቫይብሬሽን ናብ ኤሌክትሪካዊ ምልክታት ወይ ድማ ሲግናልስ ብሓገዝ IC ወይ ድማ ኢንተግሬትድ ሰርኪት ይቕይሮም እዚ ድማ ነቲ ድምፅና ናብ ዲጂታል ክፋላት ሓበሬታ ክቕየሩ ብተለምዶ እዚኣቶም ብመልክዕ 0ን 1ን ንክውከሉ ይገብር እዚ ዲጂታል ምልክት ኤሌክትሪክ ካብ ማይክሮፎን ናብ አንቴና ድሕሪ ምልኣኹ ምስ ምርግጋጽ ድሕንነትን ካልኦት ሓበሬታታትን ብምትሕሓዝ ብመልክዕ ኤሌክትሮማግኔቲካዊ ማዕበል ካብ ስልክና ይፍኖ ብሓፂሩ ድምፂ ናብ ብመልክዕ ኤሌክትሪክን ኤሌክትሮማግኔቲካዊ ማዕበልን ዝርከቡ ምንቅጥቃጣት ወይ ድማ ቫይብሬሽንስ ብምቕያርን ነዚኣቶም ማዕበላት ናብ ተደላይ ተበፅሐ ኣካል ብምልኣኽን ፃውዒት ስልኪ ምግባር ይከኣል ኤሌክትሮማግኔቲክ ማዕበል ግና ንነዊሕ ርሕቀት ክኸይድ ዘይክእልን ብቁሳዊ ኣካላት ኣቑሑት ኤሌክትሪክን ከባቢያዊ ኩነታትን ድማ ዝዳኸም ምዃኑን ዋላ ኣብ 21 ክፍለ ዘመን ንግልጋሎት ርክብን ልውውጥ ሓበሬታታትን ገመድ ክንጥቀም የገድደና ስለዚ ካብ ሞባይል ቴሌፎንና ንረኽቦ ግልጋሎት ርክብ ወይ ድማ ኮሚኒኬሽን ካብ ግምትና ንላዕሊ ኣብ ዋየርለስ ዘይኮነ ቴክኖሎጂ ወይ ድማ ኣብ ናይ ሽቦ ገመድ ዝተደረኸ ምዃኑ ምፍላጥ የድሊ ሞባይል ቴሌፎን ሴሉላር ቴክኖሎጂ ኣብ ጥቕሚ ዘውዕል ሜላ ርክብ ወይ ድማ ኮሚኒኬሽን እንክኸውን ሴሉላር ቴክኖሎጂ ማለት ድማ ንሓደ ስነ ምድራዊ ከባቢ ኣብ 6 ጎኒ ዘለዎም ዋህዮታት ብምምቕቓልን ንሕድሕድ ዋህዮ ድማ ነፍሱ ዝኸኣለ መደብ ማዕበልን ወይ ድማ ፍሪኩዌንሲ ዘንጊን ወይ ድማ ታወርን ብምሃብ ኣብቲ ከባቢ ንዝርከቡ ተጠቀምቲ ሞባይል ግልጋሎት ገመድ ኣልቦ ርክብ ወይ ድማ ኮሚኒኬሽን ዝህብ ቴክኖሎጂ እዩ ኣብ ሕድሕድ ዋህዮ ዝርከቡ ዘንግታት እሰንሶም ብገመድ ዝተራኸቡ እዮም እዚ ብፋይበር ኦፕቲክ ኬብልስ ዝረጋገፅ እንትኸውን ኣብ ባይታ ብምቕባርን ኣብ ምድረ ውቅያኖስ ብምቕማጥን ክፍለ ዓለማት ብምርኻብ ዓለም ለኻዊ ርክብ ንክህሉ ዝገብር ቴክኖሎጂ እዩ ፋይበር ኦፕቲክ ኬብልስ ካብ ገመድ ኤሌክትሪክ ብዝሓሸ መልክዕ መልእኽቲ ብፈነወ ብርሃን ብቅልጡፍን ብዝፀፈፈን መንገዲ ዘመሓላለፍ ምዃኑ ንፈጣን ርክብ ሞባይል ቴሌፎንን ከምኡውን ኢንተርኔት ተመራፃ ይኸውን ካብቲ ሞባይል ስልኪ ዝተፈነወ ናይ ድምፂ መልእኽቲ ዝሓዘ ማዕበል ብዘንጊ ቴሌፎን ምስ ተረኽበ በቲ ተቐባሊ መሳርሒ ወይ ድማ ትራንሲቨር ናብ ልዑል ንዝረት ዘለዎም ፈነወታት ብርሃን ወይ ድማ ላይት ፖልስስ ይቕየር
እዚ ናብ ብርሃን ዝተቐየረ መልእኽቲ ናብታ ብእግሪ ዘንጊ ዝርከብ መሳርሒ ወይ ድማ ቤዝ ትራንሲቨር ቦክስ ብምኻድ ተወሳኺ ምምዕራያት ይግበረሉ። ድሕሪ ኣድላይ ምምዕራያት እዚ መልእኽቲ እዚ ናብ ተበጻሒ ጻውዒት ተቐባሊ ዘለዎ ዘንጊ ይለኣኽ። እዚ መልእኽቲ ናብቲ ዝድለይ ቦታ ወይ ድማ ዘንጊ ምስ በጽሐ ብመልክዕ ኤሌክትሮማግኔቲክ ማዕበል ናብ ጻውዒት ተቐባሊ ቴሌፎን ይፍኖ። ድሕሪ ምብጻሕ እዚ ማዕበል ኣብ ናይ ጻውዒት ተቐባሊ ቴሌፎን እቲ ከይዲ ንድሕሪት ብምኻድ እቲ ብመልክዕ ኤሌክትሮማግኔቲክ ማዕበል ዝመጸ መልእኽቲ ናብ ድምፂ ይቕየር። ስለዚ ሞባይል ቴሌፎን ናይ ኤሌክትሪክ ገመድ ወይ ድማ ፋይበር ኦፕቲክ ኬብልስ ዝጠልብ ዓይነት ርክብ እዩ ምባል ይከኣል እዩ። ሲም ካርድ ክንዕድግ ከለና ናይ ግልጋሎትን መንነትን ሓበሬታ ኣብ ነፍሲ ወከፍ MSC ወይ ድማ ሞባይል ስዊቺንግ ሴንተር ይቕመጥ። እዚ MSC ማእከላዊ ነጥቢ ዝተወሰኑ ጉጅለ ዋህዮታት እንትኸውን ሓበሬታታት ትልሚ ግልጋሎት ወቕታዊ ንርከበሉ ቦታን ኩነታት ንጥፈታትናን ይኽዝን። እዚ ሓበሬታ ሲም ካርድና ዝኽዝን MSC ሆም MSC ወይ ድማ ናይ ቤት MSC ኢልካ ምጽዋዕ ይከኣል። ካብ ቦታ ናብ ቦታ እንተተንቀሳቒስና እቲ ናይ ቤት MSC ዘለዎ ሓበሬታ ናብቲ ቀጻላይ MSC ብምምሕላፍ ነቲ ደጋዊ MSC ናይ ቤት MSC ይገብሮ። እዚ ደጋዊ ሞባይል ስዊቺንግ ሴንተር ዘድልዮ ሓበሬታ ካብ ሆም MSC ብምውሳድ ጻውዒታት ንኽንቅበልን ንኽንገብርን የኽእለና። እዚኣቶም ምቅያራት MSC ብሰለስተ መንገዲ ይረጋገጹ። ሓደ ወቕታዊ ሓተታ ከባቢ ወይ ድማ periodic location update ብምግባር፣ ካልኣይ ዘለናዮ ከባቢ ክንቅይር ከለና ወይ ድማ location change update፣ እቲ ሳልሳይ መንገዲ ድማ ስልክና ክንውልዖ ከለና ይኸውን። ብኣብነት ንመልከቶ። ሓደ ደዋሊ ኣብ ሞባይሉ ቁጽሪ ኣእትዩ እንትድውል ሕቶ ጻውዒት ካብ ሞባይሉ ናብቲ ኣብ ከባቢኡ ዝርከብ ዘንጊ ይለኣኽ። እቲ ዘንጊ ዝተቐበሎ ሕቶ ጻውዒት ብገመድ ገይሩ ናብ ሆም MSC ይልእኽ። ናይ ደዋሊ ሆም MSC ምስ ናይ ተቐባሊ ሆም MSC ይዘራረቡ። ተቐባሊ ኣብ ነባራዊ ከባቢኡ ኢሉ እውን ኣብ ሆም MSC እንተተረኺቡ እቲ መስመር ክፍቲ ምዃኑን ከም ዘይተተሓዘን ምስ ተረጋገጸ እቲ ጻውዒት ይመሓላለፍ። ናይ ጻውዒት ተቐባሊ ሆም MSC ናብቲ ተቐባሊ ቴሌፎን ዝቐረበ ዘሎ ዘንጊ እቲ ጻውዒት ብምምሕላፍ ናይ ተቐባሊ ስልኪ ንክጽውዕ ይገብር። ናይ ጻውዒት ተቐባሊ ስልኪ እንተደ ኣብ ነባራዊ ከባቢኡ ተዘይሃልዩ ግና እቲ ሆም MSC ነቲ ጻውዒት ናብ ደጋዊ ወይ ድማ ፎሬን MSC ይመርሖ። ስዒቡ ድማ ተመሳሳሊ ሜላ ብምኽታል እቲ ጻውዒት ንክሳኻዕ ይገብሩ። ስለዚ ተኸታተልትና ናይ ኢድ ስልኪ ወይ ድማ ሞባይል ቴሌፎን ዝሰርሐሉ መንገዲ ነዚ ይመስል። ሕቶ ግልጽ ዘይኮነ ነገር ወይ ድማ ርእቶ እንተደኣ ሃሊኩም ከምቲ ልሙድ ኣብቲ ኮሜንት ሴክሽን ኣቲኹም ርእቶኹም ንኽተካፍሉና ብምዕዳም ከምኡውን ላይክ፣ ሰብስክራይብ፣ ሼር ንኽትገብሩ ብምሕታት ፕሮግራምና ንውድእ። ንምክትታልኩም ኣዚና ነመስግን።